حديركم نقع بدحانن بسلامنا بيت እግዚአብሔር መጻሁ እግዚአብሔር ስሙ ተባረከ ይሁን ኩሉ ጊዜ ዝዛረው በቃል አለው ምሽ እግዚአብሔር ተዘይረዲና ጉልበት ተዘይብና ጸጋ ተዘይብና ንማዓልቲ ክትሪው አይትከልኒ ጋ እግዚአብሔር ምሕረት ተብዚሕልካ ጥራይ ኻ ንማዓልቲ ትሪው ብጥዕና ምህላው ንባዕሉ እግዚአብሔር ምሕረት ስለዘብዛሐልና ስለዚህ እግዚአብሔር ስሙ ተባረከ ይሁን بحد قال كانوا وصينا بزفترة معرف إسران كلتان كابت أصحاد خنم بوينا فولتوينا تتقص كلاتنا دحرز نجارز خاكونا أملاخ نأبراهام تايجبورو مكورو بولون أبراهام نسخة نيوخبلة بارنت تفتو حدا ودخاي ساو صدمو نام مدري موريا كيد أو دما أب حدا كابتانز نجرا كآخران زحر مسوات سوا علي بلا نتصبحيتو دما أبراهام أنجيو تنسى أدقوش عينو كلتا جزاءاتو ودو يساعد مسوا وسدا نزحر مسوات زخون أنت أي تفلتة تنسيد ما نبت أملاخ زنجرو بوت أنت يجبره كده أبراهام كأبسال سيت معلت عين تو أنك عرير نتاب بوتا برحق رايا أبراهام دما نجزاتو مس أدقي أبزس أنحو أنا زودن جنا نبتي كينا كنسجدينا نبخاتكم دما نملس بولم أبراهام دما نتزحر مسوات زخون أنت أي توصيدو نود إسحاق أسكمو حاون كاران كابيد وسده كلت يوم دما بحد خدو إسحاق نبى أبراهام أبوه يلو تزاربو نسخان نيهو وديبله نسدما حاون أنت أيتن إنه نتزحرر مسوات زخون بجعدا أبي الله بلو أبراهام كاودي تنزحرر مسوات زخون بجعسي أملاك نرؤسو يحلي مو بلا كلت يوم دما بحد خدو نبت أملاك زنجرو بوتا متو أبراهام دما أبا مسوي سرحة أنت أيتقاط أفصفلو نودي ساق أسيرو دما أبتي مسوي أبللت أنت أيتي بتقبلو أبراهام دما نودو كحرج إيدو زرقي حكرا وسده ملاك زيابي هير كاب سماي تقويعو أبراهام بلو نسون إني أخبله نسو دما نزحدو ولد كاب زي كلا كانس نجزابير كم تفرح جفلت فليت علىكم مو إدكا أبزي ودي أيتزرجح قالون أيتجبرو بلو جابير أملاك مسكن كنت اللي ناس لا جابير أبو نمسكنا كلنا سخاك جابير قدوس صادق حق أنيا فرادي كآل زخون كإل شاداي أبسما يكون كازدل خير تجبر بمحرات برديت هابتام زخون كجابير أبو نمسكنا كلنا أجون እግዚአብሔር አቦ ዘማዓልት ዝናዓኻ ደሊና ኢና መጺና ቃልካ ክንማሪና መጺና እግዚአብሔር አቦ መንፈስካ ቋዛጸረና መንፈስካ ገዛና ለካ ከምታ አብ ምድርን ሰማይን ክትፈጥር ኮለኻ ኣብ ልዕሊ ማያት ዝንብ ከም ዝነበረ ሕጁን እግዚአብሔር ኣብ ዝጉባኤ ክዝንቢ ንጽልለና መንፈስካ ኣብ ዘለዎ አቦ ሓርነት አሎ መንፈስካ ኣብ ዘለዎ ምግላጽ አሎ መንፈስካ ኣብ ዘለዎ ምልዋጥ አሎ መንፈስካ እግዚአብሔር አቦ ሕጁን مليسكا እግዚአብሔር አቦ በኃይል ክትለቀልና ንጽልይ እግዚአብሔር አቦ ነቶም እንሰምዑን ከምትኒ ሊድያ ልባዝ ኸፈት ካልና ልብና ክኸፈት ንጽልለና ክብሪ ምስጋና ንዓኻ ንበይንኻ ይኹን በክርስቶስ ኢየሱስ ስም አሜን አምላክ መስከን ኣብዚ ክፍል ጽሑፍ እዚ ካል ትርጉማቱን አሎ ክንረን ተደሊና ኣነ ለው ማዓንት ክሬዝ ደለይ ዘለኹ ግን ሓደ ነገር እዩ ምእዛዝ ዝብል ነገር ይኽሪ ንእግዚአብሔር ባህ ዘብሎ مزازي نايلو ما أنتي أرسلت من تنازي نجزابير بحث بلون تاي مزازي نجزابير كنوزو خلنا ترى إنتاي زخون بحث بلو أبز فترة معرف حدا معرف كل تنكي نهار خلنا نجزابير سماين مدرن جيرو بلنا أقرب جيرو وكانوس جيرو بحر جيرو نقص مريت جيرو كل جيرو بلنا كل نجار مسجبرة كبسبات حدا نجار دليو نجزابير أملاك نزفت أوران فترة كابو من تاي دليو مزازي دليو እግዚአብሔር ኩሉ ነገር ነይሮይ ሙሉዩ ምስፈጠሮም ግን ካብአታቶም ዝደሊ ሓንቲ ነጥብ ዝነበረት እንታ ምእዛዝ ነይራ ኣብ ዘፍጥረት ምዕራፍ 2 ከይና ክንሪኦ ከለና ካብ ተሐማቅን ጽቡቕን
ኦም ምስ ትበልዕ እንታይ ክትከውን ኢኻ ኢልዎ ክትመውት ኢኻ ስለዚህ እግዚአብሔር መጀመሪያ ከማን ንሰብ ምስ ፈጠሮ ካብ ህዝቡ ዝደልዮ ክሪኦ ዝደል ክረኽቦ ዝደል እንታይ መዛዚ ዝደሊ ኣብ መጽሓፍ ቅዱስ ካብ ዘፍጥረት ክሳዕ ራእይ ዮሐንስ ተጠንቂቕና እንተንቢብናዮ እንተርኢናዮ እግዚአብሔር ዝሕጎሰሉ ነጥቢ ዝሕጉሶ ነገር እንታይ እንተይልና መዛዚ ክትእዘዞ ከለኻ ጥራይ ደስ ዝብሎ ዝገርመኩም ነገር ኣብ ዘፍጥረት ምዕራፍ 6 ብዙሕ ግዜ ተቃል ብዙሕ ግዜ ስለ ዝበልናዮ ኖህ ከይና ክንሪኦ ከለና ናይ ኖህ ታሪክ ካብ ምዕራፍ 6 ክሳዕ ምዕራፍ 9 ንሪኦ ኢና ኖህ ከይና ክንሪኦ ከለና ንኸባቢ 120 ዓመት ይመርከብ ሰሪሕ ብለና ምሽ ሓቂ ተገሊጹሉ ኣብ ትሽዑ ዝነበረ ህዝቢ ንእግዚአብሔር ሕዚኑ ንእግዚአብሔር በዲሉ እግዚአብሔር በቲ ህዝቢ ሓዚኑ ካብቲ ምድሪ እንታይ ክገብሮ ደልዩ ነቲ ህዝቢ ከጥፎ ከዓልዮ ወሲኑ እግዚአብሔር ኩሉ ተባላሽ ነይሩ ሹ ሓደ ሰብ ግን ተረኺቡ ንኖህ ሓሳቡ ምስ ነገሮ እግዚአብሔር ኖህውን ከም ካልእ ሰብ ፍቃድ ነይሩ ወይ ከም ካልእ ሰብ ብክብል ይኽእል ነይሩ ኣይዘዘካኒ ክብል ይኽእል ነይሩ ፍቃድ ኣለዎ ግን ኖህ መስተውዓል ሰብ ስለ ዝነበረ እግዚአብሔር እንታይ ከም ዝደሊ ይፈልጥ ስለ ዝነበረ ንእግዚአብሔር ኣምላኽ እንታይ ክገብር ከሎ ኢና ንሪኦ ክእዘዞ ከሎ መርከብ ክሰርሕ 120 ዓመት ይወሲዱሉ ኦኬ ደጋጊምና ስለ ንዛረቦ ሓሳብ ብዙሕ ዋጋ ዝኸፈለ ኣይመስለናኒ 120 ዓመት ኣብ ሓደ ቦታ ባሕሪ ዘይብሉ መርከብ ስራሕ ክብለካ ከሎ እግዚአብሔር ንኸባቢ 120 ዓመት ክትሰርሕ 120 ዓመት ነቲ ዝበለካ ነገር day and night ክትሰርሕ ከለኻ it's not easy እግዚአብሔር ሓደ ነገር ሓደ ተስፋ ይብና ክልተ ዓመት ምጽባይ ሲና ኣለና ሓቂ ምሽ ያ ስለዚህ ኖህ እንታይ ገይሩ ከባቢ 120 ዓመት ነቲ እግዚአብሔር ዝበሎ ሰሪሑ ተኣዚዙ ብለና ዝገርመኩም ነገር እግዚአብሔር ምስተኣዘዝዎ እዩ ክብሩ ዝገልጸሎ ምስተኣዘዝዎ ሓሳቡ ዝነግሮ ምስተኣዘዝዎ እዩ ተሕያወይቲ እዩ በኃይል ኣብ ደቂ ሰባት ትጋሃድ ምክንያቱ ባህሪኡ እንታይ እዩ ሰብ ዝፈጠሮ ዘበለ ኩሉ ክንብርከ ክንዑ ክግዛእ ክእዘዞ ከሎ ደስ እዩ ዝብሎ ካውን ላዕሊ ዘዕግቦ ነገር ወላ ሓደ የለን ዝገርመኩም ነገር አብርሃም ኣብ ዘፍጥረት 12 ከይድና ክንሪኦ ከለና ካብ ኦፍ ኮርስ ታሪክ ኣብዚ ሕጂ ቱርኪ ዝበሃል ዘሎ ኣዊ ተገሊጹሉ ካብኡ ናብ ምንታይ ምጻእ ኢልዎ ናብዚ ሕጂ እስራኤል ዝበሃል ዘሎ ቦታ ውፃእ በትሽዑ ግዜ ካብ ስድራ ቤትካ ክትእለ ካብ ናትካ ከባቢ ክትእለ ኣብ መንገዲ እንዳኸድካ እንታይ ፀላእ ረኽበካ እንታይ ያጋጥመካ ኣይትፈልጥኒ ኢኻ ኣይትፈልጥኒ ኢኻ ሸፋቱ ረኺቦም ንባዕሎም ኣብ መንገዲ ክቆትሉካ ክእሉ እዮም ዳትያን በቲ ዘመንቲ ሰባት ተኣኪቦም ዝነብሩ ነይሮም ኣትሊስት ተኣኪቦም ክነብሩ ከለዉ ፀላእ መፂት ከጥቅዖም እንተመፂት ተኣኪቦም ስለ ዘለዉ እንታይ ክገብሩ ክእሉ እዮም ክከላኸሉ ይኽእሉ እዮም አብርሃም ግን እግዚአብሔር ኣምላኽ ምስተገለጸሉ ምስተዛረቦ ፈልጡ ዲኹም ግዜ ወሰደ ናብታ ኣነ ዘርኤካ ቦታ እንታይ ግበር ኪድ ተበገስ ንሰበይቱ ተሸኪሙ ከባቢ 800 ኪሎ ሜትር ተጓዒዙ መፂኡ መሰው ሰሪሕ ብለና ኣብቲ ዝመፆ ቦታ ብዙሕ ግዜ ናይ እግዚአብሔር ኣጻብዕ ናይ እግዚአብሔር ኢድ ናይ እግዚአብሔር ሓይሊ ኣብ ነፍስ ወከፍና ካባይ ጀሚርካ ኣብ ህይወትኩም ክጋሃድ ንደሊ ኢና ግን እግዚአብሔር እንታይ ከም ዝሕጉሶ ይንፈልጥኒ ኢና ክግለጽ ተኮይኑ ክጋሃድ ተኮይኑ ክንእዘዞ እዩ ዘለና እዚ ኩሉ ኪሎሜትር መጽሓፍ ቅዱስ ኣይነበረን ሹ ኣይተጻሕፈን ምክንያቱ ሙሴ መጽሓፍ ቅዱስ ካብ እግዚአብሔር ምግላጽ ጀሚሩ መጀመርያ ግዜ ኣብ ወረቐት ከስፍሮ ጀሚሩ አብርሃም ግን ናይ እግዚአብሔር ድምጽ ምስ ሰምዐ ናይ እግዚአብሔር ቃል ምስ ሰምዐ ከይተዋላወለ ተበጊሱ ይዝብለና ምስተዛረቦም ኣክሽን ክወስዱ ከለዉ ክንቃሳቀሱ ከለዉ ክኸዱ ከለዉ ብጣዕሚ እዩ ዝዓግብ እግዚአብሔር ባህካ ይብሎ ደስካ ይብሎ ማለት ዘይትእዘዝ ኮንጋ ኮንቴነር ሙሉእ ወርቅ ዋላ ተሸኪምካ ተመፂኻን እግዚአብሔር ባህ ይብሎን ደስ አይብሎን ነቲ ዝበለካ ቃል ነቲ ዝተዛረበካ ቃል ግን ሰሚዕካ ክትእዘዝ ከለኻ ኣብ ቃሉ ኣብ ናቱ ሓሳብ ክትግዛእ ከለኻ ግን እግዚአብሔር እንታይ ይኾን ባህ ይብሎ ደስ ይብሎ ኣብዚ ከምብቦ ዝፀናሕኩ ጥቕሲ ኦፍ ኮርስ ቶም ዝወለድኩም ትፈልጦ እዮም ወሊድካ ቆልዓ 25 ዓመት it's not easy 25 ዓመት ይንባዕሉ ተጸቢኖ ዝቆልዓ ዝኽረኽቦ 25 ዓመት ዝተጸበዮሲ እንደገና እግዚአብሔር ካ ተዛሃቡ ኣምላኽ ተገሊጹሲ ኪት ተበገስ ኢልዎ ናብ ሓደ ቦታ ከሪእካ ኣብ ኸይድካ እንታይ ግበረለይ ሰዋ ኣለይ ተበገስ ኢልዎ እትገርመኩም ነገር
نصبحيتو تنسيو ولا حدا سب كمان يمخره ولا حدا سب كمان حساب يهبل كز ابراهام እግዚአብሔር እንታይ ከም ዝሕጉሶ ጽቡቅ ገይሩ ዝፈልጥ ዝነበረ ሰብ እዩ ንና እግዚአብሔር ቃል ቀዳምነት ዝህብ ዝነበረ ሰብ እዩ مستزارو አይተዋላወለን አብገለ ጽሑፋት ንሳራ ከማና ያማኸራን ማለት አብገለ ሞከስ ክገልጾ ኸሉ ተበጊሱ ተሲዩ ከይዱ ብለና እንታይ ክገብር እዩ እንተይልና እግዚአብሔር ስለስተዛረቦ ስለስተገለጸሉ ነታ እግዚአብሔር ዝበሎ ትእዛዝ እንታይ ገይሩ ሰሚዑ አባይታ ክፍጽማ ኸይዱ ምክንያቱ አብርሃም እግዚአብሔር እንተ ተዛሪብካ ክትእዘዞ አለካ ክትእዘዞ ከለካ ዝሕጎስ ዝብል ሐሳብ ተረዲዮ በርሂሉ ስለዚህ ሒዞ ኸይዱ ሰለስተ መዓልቲ ወይ አምላኽ በሓደ መዓልቲ ከሰዋያ ዘይብለካ ትጭንቀት ከፍ ሰለስተ መዓልቲ ትኸይድ ማለት 72 ሰዓታት ማለት ቸክ ትግበር አሞንጎ ሐሳብካ ተቀይር ዲኻ ይትቀይር ግበሮ ተይልካ ሕርድ ከተብሎ ይኸም ውሳኔ ይገል ግን የናውዖጋ ሰለስተ መዓልቲ ዘገም እንዳበልካ በእግርኻ انت ابراهام تحسب نيركو it's not easy 25 ዓመት ተጸበዩ بخندي داي بورد ተጸበዩ ቆልዓ እንደገና 25 ዓመት ካ አስተማቂሮ ይኻ ትዝገርመኩም ነገር ወለድ ትፈልጦ ይኹም እዚ ይርዳኩም ስለዚህ ንዑ ኻን እንታይ ግበረ ለይሉ ሰዋ ለይሉ አብርሃም ግን እንታይ ኮይኑ ተበጊሱ ብለና ከይዱ ከምታ እግዚአብሔር ዝበሎ እንጨይቲ ሒዙ ከይዱ ደይቡ አደቂስዎ ወዲ እግዚአብሔር አው እንታይ ብለና ተገሊጹል ብለና ምሽ ሐቀ ግደፊሉ ሱቅ ብለካ ማለት ምስተዛረበካ ቃል ምሳበካ ትእዘዞ ዲኻ አይትእዘዞን ሰምዖ ዲኻ አይትሰምዖን ቸክ ይገብረካ ማለት ሱቅ ብለካ እንዳአኽቱስል እስካገን መስተዓል ሰብ ትኾንካ ግን መንነት አምላኽ ተተረዲካ ግን ኦኬ ዝኸፈልኩ ዋጋ ክኸፍለ ንግዚአብሔር ዝሕጉሶኻ ክእዘዞ ከለኹ ሰራንደር ህይወተይ ክብ ከለኹ ንቃሉ ክግዛእ ከለኹ ንሱ ይባህ ዝብሎ ኢልካ ሽዑ እንታይ ትገብር ትጽበቅ ሰዓታ መወዳእታ ማለት ትጽበየ ማለት እዩ ፋይናል ታፈተና ምስ ሓለፍ ከያሽዑ ግለጽ ካሱ of course ፈሊጥ ካን ለኻ ምእዛዝ ንዓይ ባህ ከም ዘብለኒ ስለዚህ እንታይ ጌርካኒ ካብለካ ታዚዝ ካኒ ካብለካ بعد موسى كو خينا نريم كلنا نحن نري نتي ዝገለጸሎም ክብሪና ብዙሕ ግዜ ነርምሽ بعد موسى ግን ካብታ ምዕራፍ 3 ዘጻት ጀሚሩ ምስተገለጸሉ እግዚአብሔር ግበረን ዝበሎ ዝተዛረቦ ቃላት እንዳጎየ ክገብሮን ኮለና ንሪዮ መቅደስ ስራሕ ብሎ ቅርጽ ህቦ ኣብ ሰማይ ዝራእያን አባይታ ይምጾ ነቲ ህዝብ ይነግሮ እግዚአብሔር ዝሃቦ ኢንስትራክሽን ብሙሉ ይገብሮ ነይሩ وحاتي እዚ ነገር እዚ ይብርሃልና እግዚአብሔር ባህ ዘብሎ ምእዛዝ ክንእዘዞ ከለና እዩ ደስ ብሎ ክንእዘዞ ከለና እዩ ባህ ዝብሎ በበዓል ሙሴ ዝተሐጎሰ ከማና ሰባት እዮም እኮ ነይሮም ግን ዝወሰኑ ሰባት እዮም ነይሮም እግዚአብሔር እንተ ተዓዚዝካዮ ጥራይ ዝሕጎስ ዝብል ርዲት በሪህሎ ስለዚህ ንዑ ክሕጉስዎ እዮም ዝኸዱ ነይሮም ዘመኖም ሙሉ ንዑ እዮም ነቢሮም እስራኤላውያን ሙጉሳይኮ እንታይ እዚ ጀብጀብ ገለ ኾን ካምሶም ተራኺብካሲ ድሕሪ ዝተወሰነ ዓመት ክትምለእ ተኽእለሎ ማለት ካብቲ ምሕር ትርልቦም ማለት ሪናያ ማለት ካብ ዘጻት ጀሚርና ክሳዕ ዘዳግም ዘሎ ምሽ ሓቀይ ንዖም ክትጓሲ ደድሕሮም ክትከይድ ሓሳብ ኣምላኽ ተቐቢልካ ሓሳብ ኣምላኽ ክትቦም ሓሳብ ኣምላኽ ከተትሕዞም ገለ ሙሉእ ፀጉሪ ሒዝካ ከይድካ ናብኦም ክትምለእ ትኽእል ኢኻ طعي ناي محقق سيستم زنبره اكاون قحاري غبرل ያለው ገለበት ብል ይቀማት ግን በዓል ሙሴ ነቶም ህዝብ ይኮኑ ዝርይዎም ነይሩ እግዚአብሔር እንተ ተተዓዚዝ ካየ ዝሕጎስ ዝብል ሐሳብ ተረዲዎ ሙሴ ስለዚህ every step ዝበሎ ረይዎ
ካብ ዘጻት ጀሚርና ናይ ሙሴ ታሪክ ክንሪኦ ከለና እግዚአብሔር ዝበሎ ብሙሉኡ እሺ እንዳበለ ይዝኸይ ነይሩ ሕራይ እንዳበለ ይዝኸይ ነይሩ ግበሮ ዝበሎ ብዘይ ምውልዋል እዩ እቲ መልእኽቲ ናብ ሰብታይ ዝገብሮ ነይሩ ዘመሓላልፎ ነይሩ ዝገርመኩም ነገር ክብሪ ዝወሰኸ ከመዓስ ይመስልኩም ሙሴ ብመጠን እንዳተኣዘዘ ንእግዚአብሔር ባህ እንዳበሎ ኣብ ዝኸደሉ ግዜ እቲ ክብሪ እንታይ እንዳኾነ መጺው እንዳወሰኸ እግዚአብሔር መሊሱ በኃይል ክግለጸሉ ጀሚሩ መንነቱ ክብሩ ወረገብ ሓደ ቦታሲ ምስኡ ስለ ዝውዓለ 40 ስለ ዝጸንሕ 40 ለይቲ 40 መዓልቲ ክምለስ ከሎ እንታይ ብለና ገጹ የንጸባርቕ ነይሩ ብለና ቶም ህዝቢ ፈሪሆም ገጹ ሻይን ክገብር ጀሚሩ በዓል ኢያሱ ንባዕሉ ከይድካ ክትሪኦም ከለኻ ኤቭሪ ስቴፕ እግዚአብሔር ዝተዛረባ ኣባይታ የንጥብዋን እዩ ንምንታይ ንእግዚአብሔር ዝሐጉሶ ምእዛዝ ምዃኑ እንታይ ስለ ዝኾነ ስለ ዝተረድኦምን ስለ ዝበረህሎም ካልኣይ ሕጉሶን ይሓወት ወላ ባንክ ዘሎ ገንዘበይ ኩሉ ቼክ ፈሪ መምጽ እንተዘረክብ ኣብዚ ልበይ ዝሸፈተ ህይወት እግዚአብሔር ዘይሕጎሰሉ እግዚአብሔር ዝሓዝነሉ ተኾይኑ ነቲ መስዋዕት ንባዕሉ ኣይቅበሎን እግዚአብሔር ደስ አይብሎን ተዓዚዘ ክመጽእ ከለኹ ግን ዋላ 10 ሳንቲም ያቦ በቃ ከሚሊዮን ጌሩ ያ ማለት ደስ ብሎ ማለት ባህ ብሎ መጽሐፍ ቅዱስ ካብ ዘፍጥረት ጀሚሩ ክሳዕ መወዳእታ ዝዛረብ እግዚአብሔር ክንእዘዞ ምስተኣዘዝና ከም ዝሕጎስ ይዝምረና መጽሐፍ ቅዱስ ዝገርመኩም ሳሙኤል ሲ بزمن ሳሙኤል ዝተወለደሉ ዘመን ግዜ ሲ አቤት እግዚአብሔር ብዙሕ ረክሰት ዝግበረሉ ዝነበረ ዘመን ደቂ ኤሊ ከም ድሌቶም ዝኸዱሉ ዝነበሩ ዝምንዝሩሉ ሰባት ሰኺሮምና ቤት አምላክ ዝመጽሉ ዘይግበር ነገር አይነበረና ቤት አምላክ ሳሙኤል ግን ዲሳይድ ገይሩ ነጥብ ተኸባብ ዝነበረ ኩነታት አይኮነን ዝርዘሉ ሓደ ነገር ተረዲዎ እግዚአብሔር ክትእዘዞ ኮለኻይ ምሳኻ ዝኾን ክትእዘዞ ኮለኻይ ምሳኻ እንታይ ዝገብር ዝዓይ እንደገና ዝሕጎስ ዝብል ሐሳብ ሳሙኤል ተረዲዎ ዝገርመኩም ነገር ኣብቲ ዝተባላሸወሉ ቦታ ሳሙኤል ብጽድቂ ብቅድስና ከምቲ እግዚአብሔር ዝደልዮ ኮይኑ እንታይ ክገብር ጀሚሩ ክማላለስ ጀሚሩ ኣብቲ ቃልታይ ዝብል ሳሙኤል ካብ ቅድሚ እግዚአብሔር ሞጎስ ረኺብ ይብል ምሽ تحت إلى عشرة أبكر مسبك أنت يرخيبه لبام لا تحجزك እግዚአብሔር እንደህርብ ምንዛዝ ካን እንደህርዝ ሕጎስ ተኮይኑ believe me ካል ሰብክ ሕጎስ ናይ ግድን ስለዚህ በዓል ሳሙኤል every step እግዚአብሔር ግበርዎ ዝበሎ ኣብቲ ተባላሽሉ እስራኤል በቃ ዓኒሉ ናብ ካልኦት አማልክት ዝኸዱሉ ዝነበሩ ዘመን ሓደ ሰብዩ መግና ዓምጺ ሓደ ሰብዩ ዕሪው ንምንታይ ዕሪው መስይልኩም እግዚአብሔር እንታይ ከም ዝደል ዝፈልጥ ዝነበረ ሰብ ነይሩ ከምታ እግዚአብሔር ዝደልያ ከማ ኮይኑ ቃርሱግዚዩ እግዚአብሔር ካብ ብናይ ሳሙኤል ህይወት እንታይ ሆነ ነይሩ ይሕጎስ ነይሩ አክቹዋሊ ዳሕር እንዳኸደ ምስከደ ነጊሮኩም ዳታ አዘዝከ ምስከድካ እቲ ክብር እንዳወሰኸ ይዝኸይድ ቃል ሳሙኤል አመሬት አይነጥብልኝ ነይሩ ብለን ካብ ዳንክ ሳዕ ቤርሸባ አንታ ገበር ጀሚሩ ስማዕ ጀሚሩ ብለን ነትስ ተባላሽ ዝነበረ ሲስተም ነቲ ተባላሽ ዝነበረ ካይዳ ቤተ መቅደስ ረኺሱሉ ዝነበረሉ ጊዜ ከንጽሆ ከዕሪዮ ሰባት ናብ እግዚአብሔር ክመልሶም ኮሎ ኢና ንሪ መሊሶም ንብዞሎ እስራኤላውያን እንታይ ገይሮም መሊሶም ናብ አምላክ አምጽዮ አሻሊ እስራኤላውያን ንጉስ ግበረልና ኢሎም ዝሓተቶ እቲ ንጉስ ትዝደየ በሳውል ዝበሃል ምእዛዝ ትነጥራ ነይራ ነው በቃ ግበራ ዝበልካዮ እግዚአብሔር ይልካዩ እግዚአብሔር ከም ዝግበር ገለት ተተባሂሉ ይሕሞይ ነይር መስለን እንት ንጉስ ቀጫውጫው ይዝብሎ ነይሩ አንጻር እግዚአብሔር ክሰርሕ ኮሎ ኢና ንሪ ትፈልጡ ዲኹም ኣብ ቀዳይ ሳሙኤል ምዕራፍ 15 እግዚአብሔር ታይ ገይሩ ናማሊቃያን አጥፋለ ኢሉ ሊኹ ደምስሶም ኢሉ አይደልኒ ወላ ሓደ አማሊክ ይደልኒ ምክንያቱ ኣብ ዘጻት ምስ እግዚአብሔር ተታናኺፎም ስለዝነበሩ ኣብ ዘጻት ምዕራፍ 17 ስለዚህ ካብ ምድር እንታይ ግበረለ ኢሉ ሕኸኸለይ ቆልዓ ኸረ ይደልኒ
ህፃን ክሪ ወላ ሓደ ክሪ ይደልኒ ቃል አምላኽ ይዚ እግዚአብሔር ካነ ታቃል ሰሚዑ ሳውል ክእዘዛ ይዝደሉ ሳሙኤል መጪ ከምታ እግዚአብሔር ዝበሎ ንመን ነጊሮ ሳውል ነጊሮ ሳውል ኩሉ ነገር ገይሩ መቼም تفلتوا يا خمت تاريخ كلنا جرجيرو سي إنس سامسي مش حكي أطفال مي تبايلو أتذكر من جر إجابير عملاق نسامي البليت تجلي سنتايلو نعوي زي سمع سبيلو صايل يديبه إجابير أكون أنت جاجيو نسال مديابو ግን አይሰማኝ ናይ እግዚአብሔር ድምጽ ይዘ ይሰማዕ ሰቢኒ ናይ እግዚአብሔር ቃል አቃልቦ ዘይህብ ምሰማዕክ እዘዝ ዘይደሊ መርሐይ ነው እንተ ተዓዚዝና ይሕጎስ ምሽ እንተ ዘይ ተዓዚዝና በንጻሩ ተቃል ተቀየር ማለት እዩ ይሐዝን ይጎይ በጣም ያሐዝን ስለዚህ ብሳውል እንታይ ኮይኑ ብለና ሐዚኑ ብለና ጉይ ብለና ኢየሱስ ክርስቶስ ናብዚ ምድሪ ክመጽእ ከሎሲ ሰማይን ምድርን ዝፈጠረ አምላኽ እዩ ኩሉ ዝገበረ አምላኽ እዩ ምስ አቦ ማዕረ እዩ ኮሚኒቲ እምነትና ምሽ ግን ካብ ሰማይ ናቱ ፖዚሽን ናቱ መንነት ገዲፉ ሰብ ኮይኑ ብለና أتذكركم نجارك توالى لدا نبعلو أبزخف أبوتا أبسترس أبوتا إنتاجيرو توليدو كما تقول لجن إنتاي رديت نيرو يسوع كريستوس كاب سماي مت يزول له تلاعي خزول له إجزاء لي غني نجزاء بير كأزوز خل له أبوي فقادو خفتسم كل له كأزوز خل له ترى يزحقوس بالحساب ترديو كاب سماي وريدو أتذكركم نجاركم توالى لداريهم ويهم تزعبيت تعبابيات فلتو ويهم تزخبر النجار كنت يمسيلكم أمونغو زودو سبات حتى أتنياتات قدس أملاح نعم تاي مقبال مقلقالي كاوز خف انت يالو حسب أملاح زردو نساتهم كزاربهم كله حسب أملاح زي ردو صبغن ده حسب لهم كله نجار يحسب تارجيتو جن انت ينيرو انت يلا قداي مسوا ما يكون النيرو ጉዳይ ምስት ሰማይን ምድርን ዝፈጠረ ንዑን ምሕጓስ ያኔራ ታርጌቱ አለ ታርጌት አይነበሩ አብዝ ምድር ከመጽ ቆለሰ ፍቃድ ካገበረ ይመጽ ምሽ ሐቂ ፍቃድ ይገበር አይኮንኩን መጽ እቲ አብት ባይታ ዘጋጥሞ ዝነበረ ቻሌንጅ እኮ ማሊያ ይብሉ ግን ኩል ጊዜ አብ ሐሳቡ ናአምላኽ እንዳቋጸረ ናአምላኽ እንዳዘከረ ናአምላኽ እንዳተገዘዘ ኸይዝ ነበረ ሰብ እግዚአብሔር አምላኽ ብዙሕ ቦታ መስኪሩልኝ ባህ ከም ዘበሎ ከም ዘሐጎሶ كم زرويو مسكيروا لي كوميلو እንዳገልገለ ሆሎ ፋይናሊ ናብዝ ምድር ዘምጾቶ ጎል ታዕላማ እንደቅ ሰባት ምድሃን አኺላ አብጌተ ሰማኒ ኮ ኸይና ኸሪዮ ኸለና እንታይ ምዚ ረሃጽን ደምን ክትሓወስ ከሎሲ ናይ ሕክምና እንታይ ዝብሎ ሓደ ሰብ አብዝላ አለ ጥርዚ ጭንቀት ክበጽሕ ከሎ ዝኽሰት ነገር ይብሉ ዝኸውን ነገር ከቢዶን ይርም ሽኸይድ እንደገና ተንበርኪው ካመጪ ታይገብር ይጽሊ ፍቃድ ካይ ያገብር መጪ ጎሎ ይኮን አኻ ምሕጓስ ንዓኻ ባህ ምባሊ ንዓኻ በቃ ነቲ ዝላአካን ዕላማ ንዑኡ ገይረ ደስ ከብለካ ይኩ ዕላማ ይብሉ ንኾመ እኮ መጪ ኦፍ ኮርስ ከቢዶን ይሪ ግናት ከሐሳቤን ታገብር ደለ እስኻህ ተዓግብ ጥራይ ጎሎ ይሉ ንስኻህ ትሕጎስ ጥራይ ንስኻህ ባህ ክብለካ ጥራይ ድሌት ይሉ እንተና አገልግሎት ይሉ ጀመረን 3 ዓመት ፈራዓን እኮ እንዳገልገለ ይፍውስ ያጣምሽ መናፍስት አለካ ብሎ ስነት ይዚኩ ሕጅኮ ሓደ ሰብ ትንክፍ ተቢልና እኮ ነብር እንዲና ነቅየ መንፈስ አለካ ገለተ ይልካሞ ጉራዴ ገላይስካ ትመጽ ማለት በጥበል ገለቱ ብሎ በቃ ይሰማዕ ነጥቃላት ይሰማዕ ይጨርፎ ጥፉ ብሉሉ እንቃወሞ ናይ እግዚአብሔር ዕዮ እንዳሰርሐ
تدفيك بخال حيلي خالد تصرح له يحمم يقول قالت نحن تسألي له بلو تاي كزي بلو مسكال تشكي من ناخذ خجرف ناخذ كموت ناخذ هيوتك هب ناخذ بالسبات هيكون النيرو قداي من كم زل أخوي فلت ينيرو نمن كحجوس كم زلوا እግዚአብሔር ካ በምንታይ ከም ዝሕጎስ ዝርድኦ ሰብ እዩ መጽሐፍ ቅዱስ ናብ ምስሊ ወዱ ክንዓቢ ዝደለየና ምሽ አይኮን እንዴ ያ ታርጌት እኮ እሱ ወድ እንታይ ገይሩ እንታይልና ወድ ክንሱ መዛዝ ከይተረፈ ተማሂር ብለና ዕብራውያን ምዕራፍ 5 ወድ ይኮ ከምታ ናብ ሞት ናብ ክትቁረጽ ትኸይድ በጊዕ ናብ መቐስታት ትኸይድ አፋ ዘይት ከፍት አፉ ይከፈተ ድሌት ካብወለ ገል አይመልሰልካን بخوف تسايو قال بحسوت وانجل له قال ولا حنتي بلكاني انت ايغن تارجيتو نا اغزابير لب بمنتاي يحغوس نو بوي بخمي يحغوسو نتزلا اخن بمنتاي باحبلو فلتاي اب سماي سلاز نبره اغزابير ابو كتزوزو خلخا كم زحغوس زفلط زنبره سبي بعد سدراك مساق عبدنيغو كو ابزراغم معرف شد شيخنا هنري خلناكو انتي زبل قال الله انتي زبل قال يبوم እግዚአብሔር አምላክካ በሙሉ ልብኻ አፍቅርምሽ ንዑ ስገድ ንዑ ፍቶ ዝብል ቃል ተዋይብ ካብ ብንሽቶም ተማሂሮም የማዓብምሽ ናብ ባቢሎን ምስከዱ ተማሪኾም ምስከዱ አምላክ ዘይፍለጠሉ ቦታ ብዛዕባ አምላክ ዘይንገረሉ ቦታ አው ባሮት ኮይኖም እንታይ ኮይኖም ተሽይጦም ለን አው ምስከዱ نبكرنصر شدش ጫማ ምስሊ ገይሩ እንታይ ግበር ኢሎ ስገድ ኩላትካ ተንበርከ ንሳቶም ግን እግዚአብሔር አምላክ እዩ ስገድ እግዚአብሔር ክትእዘዞ ኾለኻ ጥራዩ ዝሕጎስ ዝብል ነገር ግን ካብ ስድሮም ይኹን ካቤት ካብ መምሃራን ፈሪሳውያን ይኹን ካብ ቃል ይኹን ተማሂሮም እንታይ ገይሮም መጽኦም ማለት نتشو نتحوش وعد تعد في قلق برو وسخ نتحوق كفرارهم جميل أتصدقني أو تحوق وسخ يوسخ حدا نقر تماهيرنا يعني حدا نقر نفلتين عليهم نعخان نمثل خان نعمل اختان تاين قبرنينا معناته نجابير أملاحك بينو نعو سجد نعو تجزع نعو سمعيوز بالنقر نفلتين عليهم እግዚአብሔር አብታሐዊ ይግለጽ ይገለይሎም ኳ አይመስለን በምስበልናሲ ነብኮሮኖጽር ናብ ዝተፋላለየ ቦታ ምስ ደርበየናሲ እግዚአብሔር ኃይሉ ክትጋሃድ ክትግለጽ ያገለይሎም ኳ ይሐሰቡ እሳቶም ታኽገብሩዋ ዝግቦም ጥራይም ገይሮም እግዚአብሔር አምላክ ክትእዘዙ ኾለኻ ይዝሕጎስ እግዚአብሔር አምላክ ንዑ ክትሰግድ ክትግዛእ ኾለኻ ጥራይ ደስ ብሎ ስለዚ ንዓ ጥራይ ክንገብራ ኢና ኢሎም ወሲኑ እዝገርመኩም ነገር እዛ ነገር ዚያ አንተ በሪሃትና ነዛ ነገር ዚያ ክንገብር ተጀሚርና አጻባ አምላክ ሹዓ ትሰርሕ ንዕኻ ማን አይትብላኒ ኻ ንዓ ኢድካ ትጋሃድ ትገለጽ ገለ አይትብሎኒ ኻ አምላክ ምክንያቱ ኣብ መጽሐፍ ቅዱስ ሰባት ክእዘዝዎን ክሰምዑዎን ከለው ባዕሉ ክጋሃድ ኢና ንሪኦ ባዕሉ ነገራት ክገብር ከሎ ኢና ንሪኦ ከናፍርካ ጥዑም ልብኻ ንድሕርካኡ ዝረሓቐ ናይ ምእዛዝ ህይወት ዘየለ ተኾይኑ ግን ታይድቀስ እንዳለት ያትስሐብ ምክንያቱ መጽሐፍ ቅዱስ ረይዎ ሰባት ናብ አምልኾ ጣዖት ናብ ኃጢአት ናብ አንጻር ቃል አምላክ ኣብ ዝኸዱሉ ዘመን እግዚአብሔር ቀስ እንዳበለ ካብኦም ከእለ ኾሎ ኢና ንሪኦ ኣብ ሓድሽ ኪዳንሲ ሜቢ ቶም ታ ማሕበር ጽቡቅ ጌርና ርኢና እንተ ኮይና ማሕበር ተሰሎንቄ ትበሃል ማሕበር ኣላ ጳውሎስ ኣብ ግብረ ሐዋርያት ምዕራፍ 17 ኣብ ተኻላይ ሚስዮናዊ ጉዕዞ ካብ ፊሊፒን ኣብ ተሰሎንቄ ከይዱ ብለና ኣብቲ ቦታ ክንደይ መዓልቲ ክንደይ ግዜ ገይሩ ብለና 3 ሰሙን ንምንታይ 3 ሰሙን ገይሩ አይሁዳውያን ይጻብእዎ ስለዝነበሩ ይተሃላለኽዎ ስለዝነበሩ ኣብቲ ከተማ ዝነበሩ ክፉኣት ሰባት መሪጾም ካብቲ ዓዲ ከም ዝወፁ ገይሮም ሃዲሙ ናብ ቤርያ ከይዱ ድሓር ናብ ቤርያ ሰባት ሊኾም ከምኡ እንዳበለ ናብ ኣቴንስ ከይዱ ከምኡ እንዳበለ ናብ ቆሮንጦስ ከይዱ ብለና ማለት
ብድሕሪ ኣብ ቆሮንጦስ ምስተቐመጠ ኮፍ ምስ በለ ንጢሞቴዎስ ገዲፍዎ ስለ ዝነበረ ጢሞቴዎስ ነቲ ሓሳብ ናይቶም ህዝቢ ርይዎ እቲ ዝተቐበልዎ ወንጌል ከመይ ክነብርዎ ከም ዝጀመሩ ጢሞቴዎስ ርይዎ ምስ ረኣዮም መፂኑ ጳውሎስ ሪፖርት ይቦ ሰብ ተሰሎንቄ እኮ ልክዕ ነቲ ዝነገርካዮ ወንጌል ክነብርዎ ጀሚሮም ኢሉ ከዘዝዎ ጀሚሮም ንኣምላኽ ከምታ ዝበልናዮም ከማዮም ኮይኖም ኢሎም ኣገርመኩም ዞም ማሕበር እዚኦም ቤት ትምህርቲ ኸይዶም ስነ መለኮት ኣይተማሃሩ ኒየማን ንጸጋም ገለ ቆቢዕ ሰዋኢሎም ፕሮፌሰር ገለ ይተባሃሉ ግን ክእዘዙ ከለዉ ንሪኦም ኣብ መቄዶንያ ኣብ ኣኪያ ከይተረፈ እቲ ምእዛዞም ናብ ኩሉ ቦታ ውፅእ ይብለና እግዚአብሔር ኣምላኽ ተሓጒሱሎም ከም መርኣያ ገይሩ ክምካሓሎም ጀሚሩ ኣክቹዋሊ እግዚአብሔር ጥራይ ኣይኮነም ጳውሎስ ንባዕሉ ነቶም ማሕበር ብጣዕሚ ክሕጎሰሎም ጀሚሩ ከም መርኣያ ኣብ ካልኣይ ቆሮንጦስ ምዕራፍ 8 ኣለና ካብ ጥልቂ ድኽነቶም ከይተረፈ ገንዘብ ዝህቡ ዝነበሩ ማሕበር እዮም እንዳበለ ጳውሎስ ክምካሓሎም ጀሚሩ ብለና ንምንታይ ተመኪሕሎም ተይልና ዝእዘዙ ማሕበር እዮም ነይሮም ንእግዚአብሔር ባሃቢሎሞ ነገልገልታ ኣምላኽካ ባሃቢሎም ማለት ሰለስተ ሰሙን ሰማዕካዮ ወንጌል ሰለስተ ሰሙን ስማዕ ኣቢልካስ ናብ ኦቢዲየንስ ምእዛዝ በቃ ንኣምላኽ ናብ ርእስኻ ናብ ምግዛእ እዮም ከይዶም ዘማሕበር እዚኦም እግዚአብሔር ጥዑም ቃላት ስለ ዝተዛረብና ገንዘብ ስለ ዘምፃና ኣይድልን ይኮንኩን ዝብዘሉ ጥዑም ቃላት ካይድልን እዩ ኣይኮንኩን ዝብለኩም እቲ ምእዛዝ ይባህ ዘብሎ ዘፍቅረን እንተሎ እንታይ ይግበር ፍቅርካ ትገልጸሉ ከማንኮ ብምእዛዝካ ምስተኣዘዝካ እሱ ደስ ብሎ ዮሐንስ ኣብ ሳልሳይ መልእኽቱ ጥቅስ 4 ሲ ደቀይ ካብ ንሓቂ ምእዛዝን ንሓቂ ካብ ምስዓብን ካብ ምስማዕ ንላዕሊ ዝሐጉሰኒ ወላ ሓደ ነገር የለኒ ትፈልጡ ዲኹም ዋላ እንድሕር ከምዚ ዝእዘዝ ህይወት ተሊካሲ ንኣምላኽ ተሐጉሶምሽ ነቶም ንኣምላኽ ብትክክል ዘገልግሉኻ ክትሐጉሶም ትጅምር ዋላ እሶም ይባህ ዝብሎም በቲ ምእዛዝካስ ደስ ይብሎም በቲ ምእዛዝካ ባህ ይብሎም ኣገልገልቲ ኮይና ኣብዚሲ ሓደ ፍጮ ገለ እንዳበለ ዘሸግረና ገለኩ ሕር ኢኻ ትብል ተታኣዚዙ ገለ ግድምሽ ደስ ብለካ በቃ ስለዚ ምእዛዝ ይባህ ዝብሎ እግዚአብሔር እዞም ንብሎም ዘለና ኣብ መጽሓፍ ቅዱስ ተጠቂሶም ዘለው ሰባት ንእግዚአብሔር ኣኽቢሮሞ ተኣዚዞሞ የሐጉሶሞ ባሃቢሎሞ ኸይዶም እዮም እዞም ብሂወት ዘለና ከዓ ሕጂ ነብር ዘለና እግዚአብሔር ካባና ዝደልዮ ንሱ እዩ سؤالنا أم بيبنايو نبعل داوود تقيسناهم نبعل دانيال تقيسناهم قال لهم كينا يكون إخبار زدلي كابزوم سوازيوم زخ وسريان زخ ماري كم تنساتهم تأكينهم نعم لاخ استجازوا نعم لاخ تأكينه جزء هيوتي كهبة فقادي كجزء تعريف نزول الزمن نحسابه كنبري بوي بحزبله application كنوصل لنا actually أم بيبنايو تام أتنينا وتماهرنا قال نفس قمتين عن كيز لنا سلسلة جابير أملاح دس زبلون تاي كنزاز كلنا تفضلهم وانجيل بزعبا موتن نايسوس كرسوس مولادن موتن ناتو متن سانيز نجرنا قبر هواريات كمي وانجيل أب كل بوتا خمس تبتنا يز نجرنا أتن ملأختات كاب قبر هواريات جميرنا كابروم على يوحنس كينا غنزنا عن كلنا قبل كمي كم من إزاجم explains قبرنا نتزحزنا يا برهان نتزرخبنا يا برهان كمي نقلصو كمي نجزابير نحقصو يوسف زاربت ملأختات قال يقول مسمار يسحت على الحج بزع prosperity بزع أنا جزابير يبارخني قال يكون أنت فين تتعزيز كا جزابير يبارخك أزفلت عن ده سميعك يبارخك እግዚአብሔር ግን ቀዳምነት ከነቀሙት ደሊልና ዘሎ ተበረከት አይኮነ ምእዛዝ ኢና ሆነም ተዘለን
መንግስቱን ጽድቁን እንደለይልና አለው ማቴዎስ ምዕራፍ 6 بدحرو تخال انتاي كوني كوسخ يلنا سلازي املاح كنزوزو يزدل كم فرسان كو حيال تيولوجيان سباي نبرن every scripture تفضل يوم كمارو قالوا نساتهم سي مس وليد كايوم ناب تزمير كتصدم كلها دق 6 عامت تخوينو كاب 6 عامت كسع 10 عامت نتو تورا يصنعو نتي حمشته ناي موسى حقي كله يملكو يوصو دق كاب 10 عامت كسع 10 4 عامت كاب ذا فطرت كسع ميلك يسمعوا they know this طبق يرم الفولطونات مصح نغويتا ياس كريستوس بستفعل عليه نغرات مچم تشالنج يغبروني አማቴው ስታይሉ ደምዲሙ ወምነው ዘረባ ይዛረው ቢያ በዘረባ አዳሞት እትልቦም ግን ረሂቁ ስሞንን ሃናን ዝባሃሉ ግና ቤተ መቅደስ ናምላክ እንዳፈሩ ምሽ ንቃሉ እንዳሰምዑ ከምትሱ ዝደልዩ እንዳጸለዩ እንዳተአዘዙ አቤተ መቅደስ ኮይኖም ግን እንታይ ገብሩ ነይሮም የገልግልዎ ነይሮም እግዚአብሔር ዝገለጸሎም ንመኒ نعومي كندي قالا زتنتن خلو ماكل نتهم اب تحت زنبر ولا حدا ነገር ዘይፈልጡ نعومي ተገሊጽሎም ናይ መሲሕ ምንጻ ተዚ ነሶም ዘለና በህይወቱን እግዚአብሔር ካባና ዝደልዮ ምእዛዝ ዝሐጉሶ ካምእዛዝ ሲሊ ኮረን በዓል ዳንኤል ስሞም ቀይሩ ዳንኤል ይዝብሎም ነይሩ يززو سلاز نبرو يجزو سلاز نبرو تحقيسو أسماتهم كي ترفع يرولهم جميل بح يلو بيوتهم ببعل دانيال كبعل إبراهيم زحبوا نجار كلني دي خبز جميل نبعل إبراهيم زي قالوا كان النماني قلت مزاز انت وحيد ورأي أملاخي واحد أبقى داي ساميل مراف سلسة قومي زبلنا بتزمن ترأي زو حدا قال زو حدا كو مزاز سلزينا بري أملاخ مسكر زوم سوازيهم حليفهم يوم زوم بيه وزلناون እግዚአብሔር ዝደለና እንታይ ከነዞዞ ሐሳቡ ክንገብር ፈቃዱ ክንገብር ንዑ ባህ ከነብሎ ይዝደለና ስለዚህ ናከምዝ ነገሪና ክንውስን ክንሐልን ዘለን አምላህ መስገን ክንጽሊና እግዚአብሔር ርድአና ክንብሎይና ኣብ ሓድሽ ኪዳን እንታይ ዝብለና ቃል አምላህ ኣብ ትሕቲ ጸጋ ይኹም ዘለኹም ኢሉ ንትምኒቱ ከይትእዘዙ ኣብ ዝሟት ስጋኹም ኃጢአት አይንገስ ኣብ ሕጊ ኮንኩም ዘለኹም ኣብ ምንታይ ይኹም ዘለኹም ኢሉ ኣብ ጸጋ ይኹም ዘለኹም ጸጋ አምላኽ ማለትካ ምሕረት ዝገብር ሓጥእ ኮለኻ ዘጽድቅ ናብ ቤት አምላኽ አምጪኻ ንኽትነብር ንኽትእዘዝ ፍቃድካ ሂብካ بقدسنا نختجهاد زجبر حيلي بزلوا منفسك نفسك فقادك زقدس من النتي لا يغلنا زلوا بودو بكريستوس رد أنا نقوله جابي ربو مئزازي زحق سكا لبينا مئزازي خد فقادي زترر لبي الصبر نعاق عندك إزت زحزن زبل كله بمنفسك يجزع نقوله رد أنا نقوله نايك جابي منفس مستو على هبني أم تاوي أم موسى كوقات ركا بزعبها كحسب كم تيوسف أزغفو نجار زاب كدم እግዚአብሔር አይገብሮን ይልም በዝበለ በክርስቶስ ኢየሱስ ስም ከምታ አቦታትና ተረዲዮ ንዓኻ ባህ ከብሉ ዝጎየይዎ እግዚአብሔር አቦ በክርስቶስ ኢየሱስ ስም ንሕና ወንዓኻ ክንዘዝ ምስቶ አልሃበና ክንዘዝ ኮለና ኢኻ እትሕጎስ ክንዘዝ ኮለና ኢኻ ባህ ዝብለካ ንቃላትካ ሰሚዕና ከነተግብሮ ኮለና እዩ ደስ ዝብለካ أبو منفس كاي لقاقلنا ندليك كالنا بفرق نمالالس بقدسنا كنمالالس كن إززكا كن فرحكا أبجزء ميكياس صحواتي نجزابير بتحمل دفي روموس لازم بارسي أبيد على تي أبو النتيلو أبيد على تأملخ النتي أبو بكريستوس يسوع منفسكا بحيلي أبغو بعينا كورد نسأل لنا
منفسك ختنكفنا نصللنا تحت تصقا يخوم يلكانا لخا كم تقدم نخوفو نعمصا سغانا اصوار كوينا هيبنا نمالالس نبرنا حجون اكلاتنا نصدقي نقدسنا እግዚአብሔር አሁን አቦ ናአኻ ንምእዛዝ ክንበካ بكل ነገር ዓይንትና ክትከፍተልና ንጽልለና ግን እዘዘካ ጉልበት ክትበና ንጽልለና ኣብ ጸጋኻ ንውከላለና ኣብ ኃይልኻ ንውከላለና አይ ብኽእለትኩምን አይ በኃይልኩምን በመንፈሳይ ዝበልካ እግዚአብሔር አቦ መንፈስ ቅዱስ ክትረዳና ንጽልለና እግዚአብሔር አቦ አመዛዝ አበና ካዘበለው ሁሉ እግዚአብሔር አብዝጓ ካሉ ዘበለው ሁሉ እግዚአብሔር አቦ በመንፈስ ካሲዕርና ክንወጽ ክድግፈና ንጽልለና ካብዝ ማዓልት ዛብ ህይወትና ለውጥ ክኸውን ክትረዳና ንጽልለና ናይ መዛዝ እግዚአብሔር አቦ ኃይል አብ ህይወትና ክፈስስ ንጽልለና እዚ ክፉ ነገር አብ ቅድም እግዚአብሔር ከመይ ገረኹ ገብሮ እግዚአብሔር ይሬንሎ እግዚአብሔር ምሳያሎ ንቃሉ ክግዛይ ንፍቃዱ ክግዛይ ንሐሳቡ ክግዛይ ክንብል ክትረዳና ንጽልለና መዛዝ ይባዘ ብለካ ሞ እግዚአብሔር አቦ በዚህ ምስተዋዕል ዝክ ተባረከና ንጽልለና በዚህ ጥበብ እዚ እግዚአብሔር በናይ መዛዝ ጥበብ ክትባረከና ንጽልለና እግዚአብሔር ስለተረዳና ስለተደግፈና ጸጋውን ንክንእዘዝ እግዚአብሔር ስለዝድግፈና ሐሳብካ ክንገብሩን ስለተረዳና እግዚአብሔር አቦ ንባርከካለና አምልኮ እግዚአብሔር አቦ ስግደት ንዓኻ ንበይንኻ ይኹን በክርስቶስ ኢየሱስ አሜን